በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ክቡራን ህዝበ ክርስቲያን ደሓን ደው ኢልኩም ከመይ ሓዲርኩም? ደሓን ደው ኢልኩም ደሓን ደው ሓዲርኩም ክበሃል ከሎ እግዚአብሔር ይመስገን ክንብል ግዴታና እዩ፣ ግዴታና ይኸውን። እግዚአብሔር ይመስገን ክብል ብናይ እግዚአብሔር ፍቃድ ኮይኑ እምበሪ ቅድመ ዓለም ምፍጣሩ ጎይታና ቅድመ ዓለም ምፍጣሩ ብገዛእ ባህሪኡ በአንድነቱ በሰለስትነቱ ይመስገን ነበረ ይብል። ስብሐቲሁ ዘእምሃቢሁ ወውዳሴሁ እምዚአሁ። እግዚአብሔር አምላክ ንዓናን ደቂ ሰባት ከይፈጠረና ሃለዎ እውን በአንድነቱን በሰለስትነቱን ይመስገን ነይሩ እዩ። ስለዚ ከመይ ውዒላትኩም ከመይ ሓዲራትኩም ክበሃል ከሎ እግዚአብሔር ይመስገን ክንብል ክምስገን ምእንታን ስለዝፈጠረና እግዚአብሔር ይመስገን ክንብል ግዴታና ይኸውን ማለት እዩ። ምክንያቱ በዕለተ ሰንበት ሰማይን ምድርን ክፈጥር ከሎ እግዚአብሔር አምላክና መላእክት ሰማይን ምድርን በዕለተ ሰንበት ፈጢሩ ከምኡ ድማ በዕለተ ሰኒ ነቲ ሰማይን ምድርን ፈልዩ ኣብ ክልተ ማለት ነቲ ደረቕ ነቲ ማይ ማያዊ ገይሩ ፈላልይዎ ዝወዓለ እዩ ዕለተ ሰኒ። በዚ ምክንያት ድማ ዕለተ ጠቢባን ተባሂላ ድማ ትፍለጥ ሰኒ ማለት እዩ። ሰሉስ ድማ ኣዝርእትን ኣትክልትን ፍራምረን ዝፈጠረሉ ዕለት እዩ። በዚ ምክንያት ጥንተ ቀመር እናተባህለት እውን ትፅዋዕ። ረቡዕ ድማ ፀሓይን ወርሕን ከዋኽብትን ዝተፈጠረላ ዕለት እያ። በዚ ምክንያት ድማ ጥንተ ኦን እናተባህለት እውን ትፅዋዕ። ጥንተ ኦን ማለት ጥንተ ፀሓይ ማለት እዩ። ኦን ይእቲ ስማለ ፀሓይ ስለ ዝብል። በዕለተ ሓሙስ ድማ ጠቕላላ እንስሳት ለመምታ ዘለዉ ኣብዚ ምድሪ ዘለዉ ለመምታ ኩሎም እንስሳት ዝተፈጠረሉ ዕለት እዩ። ዓርቢ ንሕና ደቂ ሰባት ማለት እውን ኣቦና ኣዳም ዝተፈጠረሉ ዕለት እዩ። ቀዳም ምንም ኣይፈጠረን ዓሪፉ ዝወዓለሉ ዕለት ይብለና ባሕሪ ሓሳብ ደረጃ እውን ማለት እዩ። ስለዚ በዕለተ ዓርብ ክፍጠር ከሎ ኣቦና ኣዳም ዋና ምክንያት መፍጠሪና ድማ ስሙ ንክንቅድስ ስሙ ንምቅዳስ ስሙ ንምብራስ ክብሩ ንምብራስ ተባሂሉ ኢና ተፈጢርና ደቂ ሰባት ማለት እዩ። ካልኦት እንስሳት ኩሎም እቶም ካብ ዕለተ ሰንበት ጀሚሩ ክሳብ ዕለተ ሓሙስ ዝተፈጠሩ ለኣንክሮ ለተዘክሮ እዮም። ስለዚ ካብ ኣዝርእትን ኣትክልትን ፍራምረን ጀሚሩ እንስሳት ዘለዉ ነዚኦም ገዛኢ ዝኾነ መን እዩ ፈጢሩ? ንወዲ ሰብ እዩ። ነዚኣቶም ብኣተሓሳስባ እውን ኣዝዩ ልዕል ዝበለ ኣተሓሳስባ ዘለዎ ወዲ ሰብ እዩ ማለት እዩ። ስለዚ ኣፈጣጥራና ክንፍጠር ከለና እግዚአብሔር ንምስጋን ከነመስግን እግዚአብሔር ስሙ እናመስገንና ክንነብር ክብሩ እናቀደስና እናወደስና ክንነብር እዩ እምበር ከምዚ ናይ ሎሚ ዘሎ ከመይ ውዒልኩም ክበሃል ከሎ ዘይኮነ መልሲ ካብ እግዚአብሔር ይመስገን ሓሊፍካ ካልእ ዝኾነ ደሓን ዶ ከመይ ዶ ዝብል እዚ ትክክለኛ ኣይኮነን። ምክንያቱ ከመይ ውዒልካ ክበሃል ከሎ ናይ እግዚአብሔር
ምስጋና ንምግላጽ እዩ እግዚአብሔር ይመስገን ንምባል ተደልዩ ዳ እምበር ከመይ ይውዕልካ ክበሃል ከሎ እግዚአብሔር ከመይ ይውዕልካ እግዚአብሔር ኩሉ ስለናይ ናትና ሰውነት ገባርን ሓዳግን እግዚአብሔር አምላክ ስለዝኾነ ከመይ ይውዕልኩም ክበሃል ከሎ እግዚአብሔር ይመስገን ክንብል ግዴታና እዩ ማለት እዩ ስለዚ ሓንደ ውዕልኩም ክንበሃል ከለና እግዚአብሔር ይመስገን እግዚአብሔር መስገንኡ ዝተባረኸ ዝተቀደሰ ይኹን እናበልካ ተመስግነሉ እዩ ማለት እዩ ስለዚ ንሕና ስሙ ንምቅዳስ ስሙ ንምስጋን ካብ ኮነ አፈጣጥራና እግዚአብሔር ይመስገን ክንብል ድማ ግዴታና ይኸውን ማለት እዩ እምበር እግዚአብሔርማ ንሕና መስገናዮ ቅድሚ ዓለም ምፍጣሩ በአንድነቱ በሰለስትነቱ በገዛእ ባህሪው ይመስገን ነይሩ እዩ ዝብለና ዘሎ እንደገና ባና ክምስገን ፍቃዱ ስለዝኾነ ግን ባና ብደቂ ሰባት እናተመስገነ ይነብር ማለት እዩ ሞ በአተሐሳስባና እውን አዚና ካብ ኩሎም ዝበለጥና ፍጥረት ስለዝኾና ከመይ ሓዲርኩም ከመይ ውዕልኩም ክበሃል ከሎ እግዚአብሔር ይመስገን ዝብል ምስጋና ክነቀርብ ይግበአና